سلام كبرات تختاتلتي يوتيوب شانيل سينما سمرم لومون كم وترو زي تفرالي سبورتا وحبرة حيزنا لكم كأيمنا لنا بمكتالكم بخبر نقدم كابشن كلتميتن سوسان شمونتن تكالات لعلو تمرتي سمين أمريكا نزو كل من سيات تمهارو وديبو زورا در هاقراو محبر آتليتات لعلو تمرتين وديبو آبستخيري وردر قوياغري 10 مترو تمهاريت يونيفرسيتي نيو مكسيكو ايرترايت وينيك ألاتي تاعواتي تكوينام بلوص بقعت بمصبراق كاب مورادرتا نزمت تتصابو بزبدهت ويني ابناي موداتا 100 مترو حيال قلس بمكياد بناي بارو نطب 7 كلتن كاليتات فلليا تاعواتي تكوينام ኤርትራዊ አትሌት መሓር ጸጋይ ኣብ ማራቶን ኣመዝጊቦ ዝነበረ ግዜ ብምምሕያሽ ንመወዳድርቱ ማሕዲጉ ብምእታው ንውድድሩ ብ2 ሰዓትን 14 ደቂቃን 30 ካልኢትን ብምዝዛም ቀዳማይ ኮይኑ ውድድሩ ዛዚሙ ዕውት $6,000 ወርቂ ማዳልያን ኮይኑ ንመሓር ጸጋይ ብምስዓብ ኢትዮጵያዊ ታደሰ ኣሰፋው ካብ መሓር ጸጋይ 3 ደቂቃን 9 ካልኢትን ድሕሪ ብምእታው ካልኣይ ክወጽእ እንከሎ $4,000 ተሸሊሙ ኤርትራዊ ፔትሮ ማሞ ድማ ሳልሳይ ብምውፁ $3,000 ተሸላሚ ኮይኑ ኤርትራ ድማ ወርቅን ነሓስን መዳልያ ክትረክብ ክኢላ ኣላ ኣብዚ ውድድር ራብዓይ ዕቁበት ጸጋይ 5ይ ደበሳይ ደሳለ 6ይ ኬንያዊ ኮስማስ ምትኩ 7ይ ዩጋንዳዊ አየኮ ናታን 8ይ ክብሮም ገብረ እግዚአብሔር 10ይ ተስፋይ ወት ገብረ ትንሳኤ ብምዃን ውድድሮም ዛዚሞም ኣለው ኤርትራዊ ኦሎምፒካዊ አትሌት ንጉሰ አምሎሶም ወድ ሐኪም ሎሚ ኣብ ስጳኛ ኣብ ተሰላሰለ ውድድር ፍርቂ ማራቶን አልቫሴቴ ሳልሳይ ደረጃ በመሓዝ ንሽልማት በቂዑም ነዚ ውድድር ሞሮካዊ ሙራድ ማራፊት ክዕወተሉ እንከሎም ኬንያዊ ስታንሊ ኪፕሮቲሽ ድማ ካልኣይ ደረጃ ሒዞም ልዑል ትጽቢት ተገይሩሉ ዘሎ ኣብ መንጎ ፖርቱጋልን ሆላንድን ሎም ምሸት ናይ ፍጻሜ ሃገራት ኤውሮጳ ኣብ ስታዲየም ዶ ድራጎ ክካየድ እዩ ኣብዚ ውድድር ፈላሚ ናይ ዋንጫ ኤውሮጳ ሻምፒዮን ኤውሮጳ ዝኾነት ፖርቱጋል ኣንጻርታ ካብ ዓበይቲ መድረኻት ከተብኩር ዝጸንሐት ሆላንድ ገጢማ ዋንጫ ንምልዓልያ ሓሊና ዘላ ምስ ሃገሩ ካልእቲ ዋንጫ ክስፍስፍ ተዳልዩ ዘሎ ኮኸብ ተጻዋታይ ዓለምና ክሪስቲያኖ ሮናልዶ ደቂ ሃገሩ ልዑል ደገፍ ክገብሩ ተማሕጺኑሎም ኣሰልጣኒ ሆላንድ ሮናልድ ኩመን ብወገኑ ቫንዳይክን ማቲያስ ዘሊኽትን ንሮናልዶ ጠጦ ከብሉ ዝኽእሉ ተጻወትቲ እዮም ብምባል ጋንቱ ተዳልያ ምህላው ሓቢሮም ኣብ ፍርቂ ፍጻመ በዘን ክልተ ጋንታታት ዝተረጣዓ ሃገራውያን ጋንታታት እንግሊዝን ስዊዘርላንድን ኣቕዲመን ናይ ደረጃ ጾታ ከካይዳ መደብ ተታሒዝለን ኣሎም ዋንጫ ዓለም ደቂ ኣንስትዮ 2019 ኣብ ዝቐጸለሉ ኣባላት ምድብ ሓደ ዝኾና ኖርዌይን ናይጄርያን ኣብ ዘካየዶ ጾታ ሃገራዊት ጋንታ ኖርዌይ 3-0 ተዓዊታ ኣብ ምድብ ክልተ ተደላሊለን ዘለዋ ሃገራውያን ጋንታታት ካብ ዘካየዶ ጾታ ድማ ተጻወቲ ጀርመን ንቻይናውያን መዘነን 1-0 ክረትዐን ከለዋ እስጳኛውያን ድማ ንደቡብ ኣፍሪቃውያን መጋጥምተን 3-1 ስዒረነአን ወይልሳዊ አጥቃይ ሪያል ማድሪድ ጋርዝ ቤል ዝመጽ ዓመት ኣብ መደብ ዓላሚ እዩ ዚነዲን ዚዳን ከምዘ የለ ኳን ተተሓበረም ነቕጽኑ ብምቕጻል ግን ኣብታ ጋንታ ክጸንሕ ድላይ ምዃኑ ንሓለፍቲ ቦርድ ሪያል ማድሪድ ከም ተዛረቦም ይግለጽ ኣሎም እዚ ኣብ ክልተ ናይ ፍጻሜ ሻምፒዮንስ ሊግን ዋንጫ ንጉስን አንጻር ባርሴሎናን ብሉጻት ሸቶታት ዘመዝገበ ተጻዋታይ ኣቐዲሙ ብመንገዲ ወኪሉ ነዚ ሓበሬታ ከም መሓላልፎም ከሎም ቅድሚ ምስ ሃገሩ ንምጽዋት ምብጋሱ ድማ ምስ ሓለፍቲ ተረኺቡ ባዕሉ ከም ተዛራረበዩ ዝግለጽ ዘሎም ካብ አትሌቲኮ ማድሪድ ከም ዝወጽእ ብወግዒ ድሕሪ ምሕባሩ ቀንዲ ንምዕዳጉ ተኽእሎ ዘለዋ ባርሴሎና ድማ ኣብ ውሽጣ ምስምማዕ ሲኢና ተባሂሉ ስሙ ብማዕከናት ዜና ዝደጋገም ዘሎ ፈረንሳዊ አንቷን ግሬዝማን ዝመጽእ ዓመት ዝጻወተላ ጋንታ ይፈልጥ ክብል ብርእሰ ተኣማንነት ገሊጾም ኣብ ሚያሚ ክብለኩም ኣይትጸበዩም ንዓመታ ዝጻወተላ ጋንታ ግን ፈሊጠየ ክብል እዩ ግሬዝማን ገሊጹ ዘሎም ትማል ዓርቢ ኣብ መጻሪ ዋንጫ ኤውሮጳ 2020 እስራኤል ንላትቪያ 3-0 ከም ዝረታዓታ ዝዝከር እዩ እስራኤል ከም ሃገር ብጂኦግራፊካዊ ኣቀማምጣ ምስ ኤውሮጳ ዘራኽብ እኳ እንተዘይብላ ምስ ማሕበር ኩዕሶ እግሪ ኤውሮጳ ተጠርኒፋ ትጻወት ብምዃና ግን ንብዙሓት ዘገርም ነገር እዩ ኣብ ታሪኽ ኩዕሶ እግሪ እስራኤል እታ ሃገር ኣብ ናይ 3 ክፍለ ዓለማት መጻሪ ዋንጫ ዓለምያ ተሳቲፋ ምስ ኮንፌደሬሽናት ኤስያ ኦሻንያን ኤውሮጳን
بسانكي مس هاجرات عرب زنبرا دماو كينات كقاطم كاب زخل زي مسمع نمقلاي فدريشن كعصو اغري اسيا اب 1974 كاب ابالنتو كم زوصا مس حبرم نمصاري وانچ عالم 1982 اب تحت صلال يو اف اب مخان كتسلاسلو انكلام نمصاري 1986 كومون 1990 دمام مس كونفدريشن اوشانيا بمخانيا اكايداتوم ኣብቲ ንዋንጫ ዓለም 1994 ዝተኻየደ መጻሪ ናብ ዩኤፋ ድሕሪ ምምላሳ ድማ ክሳብ ለይቲ ሎሚ በዚ ማሕበር ተማእዚዛ ኣብ ምኻድ ትርከብ ኣብ ውድድራት ኣትሌቲክስ ብዝምልከቱን ነዚ ዝመሳሰል ታሪክ ኣሕሊፋ ኣብ 1989 ግዝያዊት ኣባል ኮይና ድሕሪ ምስታፋ ካብ 1990 ግን ኣትሌታታ ምስ ኤውሮፓ ብምጽምባር ኣብ ምውድዳር ይርከቡ ንፈላሚት ወርቂ ማዳልያ ድማ ኣብ 2002 ብመንገዲ ኣሌክሳንደር ኣቨርኩኽ ወሲዳታ بدرجة كلباتون إسرائيل كسب 1971 مس إسيوين مزانون تصوتين نيرن كلبات هاجرات عرب أنصار متصوت دحرم حنقادنجن أب 1992 تالين إسرائيل أب 1991 مس يويفا بوقع دحرم تنبارا دمام كس كلبات نايتا هاجر أب قطمات شامبيونز ليج يوروبا ليج سوبر كابن إيروبان نايم ستاف ملو فقاد وسيدن أم متصوت يركبام قدمت متصاري وانچا أوروبا 2020 ኣብ ዝቕፅለሉም ካብ ምድብ 3 ንገዳይም ተጻወታ ብመንእስያት ምቕያር ተሓዲሳ ዘላ ዓባይ ሃገራዊት ጋንታ ጀርመን ንቤላሩስ 2 ባዶም ሰሜን ኣየርላንድ ድማ ንኢስቶንያ 2 ብ1 ረቲዕነን ኣብ ምድብ 5 ናብ ፍጻመ ዋንጫ ዓለም 2018 ብምብጻሕ ንዓለም ዘገረመት ክሮኤሽያ ነታ ብኮኸብ ተጻዋታይ ማንቸስተር ዩናይትድ ነበር ሪያን ጊግስ እትእለ ዘላ ዌልስ 2 ብ1 ስዒራታ ሃንጋር ድማ ንኣዘርባይጃን 3 ብ1 ተዓዊተናለን ኣብ ምድብ 8 ኣብ ዩሮ 2016 ዋንጫ ዓለም 2018 ኣደናቂት ዝነበረት ኣይስላንድ ንኣልባንያ ከምኡውን ሞልዶቫ ንኣንዶራ 1 ባዶ ክረትዐን ከለዋ ልዑል ግምት ተዋሂባ ዝነበረን ተዓዋቲት ዋንጫ ዓለም 2018 ዝኾነት ፈረንሳ ዋላ እኳ ንከም ግሪዝማን ምባፔን ዝርከቦም ከዋኽብቲ ተጻወታ እንተኽተተት ብቱርኪ 2 ባዶ ተዳይኻ ኣብ ምድብ 9 ስኮትላንድ ንቆጵሮስ 2 ብ1 ክትረትዓን ከላ ብከዋኽብቲ ተጻወታ ዝተተኽተኸት ቤልጅየም ብወገና ናብ ሪያል ማድሪድ ተሰጋጊሩ ዘሎ ኮኸብ ተጻወታ መበል 100 ተጻወቱ ኣብ ዘካየደሉ ንካዛኺስታን 3 ባዶ ኣፋንያታ ሩስያ ብወገና ንሳን ማሪኖ 9 ባዶ ብዝኾነ ውጽኢት ተማዒታታ ኣብዚ ሩስያዊ ጉልቡት ኣጥቃዒ ዙብያ ብ4 ሽቶታት ሱፐር ሃትሪክ ዝሰርሐሉ ጾታ ተኸላኸላይ ሳን ማሪኖ ሚካኤል ቼቦሊ ብ2 ሽቶታት ናብ ገዛእ ልዳቱ ሾቶ ብምዝጋብን ንሩስያውያን ዓቢ ኣስተዋጽኦ ክገብር እንከሎ ንዕኡ ንሃገሩን ግን ተባህር ምሸትያ ኣሕሊፋ ኣብ ምድብ 10 ኣርሜንያ ንሌሽንሽታይን 3 ባዶ ፊንላንድ ንቦዝኒያ 2 ባዶ ክረትዕን ከለዋ ብሮቤርቶ ማንቺኒ እትእለ ዘላ ሃገራዊት ጋንታ ኢጣልያ ድማ ኣብ ሜዳ ብሎሬንዞ አንሲኒ እናተመርሐት ንግሬክ 3 ብባዶ ስዒራታ ጉርባብቲ ደቡብ ኣሜሪካን ሃገራት ኣርጀንቲናን ኡራጓይን ንኮፓ አሜሪካ መዳሎ ዝኾነን ምስ ኒካራጓን ፓናማን ምሕዝነት ጸወታ ኣካይደን ነይረን ኣርጀንቲና ብኮኸብ ተጻዋታይ ሊዮኔል ሜሲ እናተመርሐት ምስ ኒካራጓ ኣብ ዝገጠመትሉ ብገፊሕ 5 ብ1 ተዓዊታትላ ኣብዚ ኣርጀንቲና ዘይተፈተነትሉ ጸወታ ሊዮኔል ሜሲ ኣብ ናይ 1 ደቂቕ ፍልይ 2 ሾቶታት ምዝጋብ ንዕረፍቲ 2 ባዶ መሪሓ ክትወጽእ ኣኽኢልዋ ቦትኡ ንፓውሎ ዲያባላ ብምርካብ ተቐይሩ ወጽዮም ድሕሪ ዕረፍቲ ሉትራሮ ማርቲነዝ 2 ሮቤርቶ ፔሬራ ድማ 1 ሾቶ ብምውሳኾም ሃገሮም ነታ ብፍጹም ቅላዕ 1 ሾቶ ዝረኸበት ኒካራጓ 5 ብ1 ክትረትዓ እጃሞም ኣበርኪቶም ኡራጓይ ንፓናማ ኣብ ዝዓደመትሉ ማሲሚሊያኖ ጎመዝ ፌዴሪኮ ባልቨርደን ካብ መስበርቲ ዝተመልሱ ኣጥቃዓይ ሉዊስ ስዋረዝ ድማ ብቕላዕ መቕጻዕቲ ብልእቲ ሸቶ ኣብ ዘመዝገበሉ 3 ባዶ ረቲዓታ ኮፓ አሜሪካ 14 ሰነ ኣብ መሬት ብራዚል ክጅምር እዩ ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን